መልእኽቲ ያዕቆብ ምዕራፍ 1 ካብቲ ናይ ኣምላኽን ናይ ጎይታና ኢየሱስ ክርስቶስን ኣገልጋሊ ዝኾነ ያዕቆብ ነቶም ኣብ ኩሉ ዓለም ተበቲኖም ዘለዉ ህዝቢ ኣምላኽ ሰላም ይኹን። ኣሕዋተየ በበይኑ ዝኾነ ፈተና ኺበጽሓኩም ከሎ ንዅሉ ኸም ሓጐስ ክጸርዎ፣ ከመይ ብእምነትኩም ክትፍተኑ ኸለኹም ጽንዓት እዩ ዘፍርየልኩም፣ ግና ብሓንቲ ነገር እኳ ኸይጐደለኩም ፍጹማትን ምሉኣትን ምእንቲ ኽትኰኑ ብትዕግሥቲ ኽሳዕ መወዳእታ ጽንዑ። ሓደ ኻባኻትኩም ጥበብ ዝጐደሎ እንተሎ ነቲ ንስኻ ኸምዚንዲኻ ኸይበለ ንዅሉ ብልግሲ ዝህብ ኣምላኽ ይለምኖ፣ ንሱ እውን ክህቦ እዩ። እቲ ዝልምን ግና ከይተጠራጠረ ብእምነት ደኣ ይለምን፣ ከመይ እቲ ዝጠራጠር ከምቲ ንፋስ ኔውነጀው ዚደፍኦ ማዕበል ባሕሪ እዩ ዚመስል። እዚ ኸምዚ ዘመሰለ ሰብ ካብ ጐይታ ገለ ዚቕበል ኣይምሰሎ፣ ንሱ ኣብ ኵሉ ዕየኡ ጽንዓት ዘይብሉ ኽልተ ዝልቡ ሰብኣ እዩ። እቲ ትሕት ዝበለ ናብራ ዘለዎ ሓው ልዕል እንተበለ ይተሓጐስ፣ እቲ ሃብታም ከዓ ብናብራኡ ትሕት እንተበለ ብእኡ ይተሓጐስ፣ ከመይ ንሱ ኸም ዕምባባ ሳዕሪ ኺሓልፍ እዩ። ፀሓይ ምስ ዋዒኣ ትወፅእ እሞ ነቲ ሳዕሪ ተንቅጾ እቲ ዕምባባኡ ኸዓ ይረግፍ፣ ደመት ትርኢቱ ድማ ይጠፍእ፣ ከምኡውን እቲ ሃብታም ዋኒ ንብረቱ ኺገብር ከሎ ይጠፍእ። እቲ ብግዜ ፈተና ዚዕገዝ ሰብኣይ ብፁእ እዩ፣ ከመይ ተፈቲኑ ምስ ወፀየ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ሕይወት ክቕበል እዩ። ሓደ እኳ ምስ ተፈተነ ኣምላኽ ፈቲኑኒ ኣይበል። ከመይ ኣምላኽሲ ብእኩይ ኣይፍተንን፣ ባዕሉን ንሓደ እኳ ኣይፍትንን እዩ። ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዚፍተን። ሽዑ ትምኒት ምስ ጠነሰት ንኃጢኣት ትወልዳ፣ ኃጢኣት ምስ ተፈጸመት ድማ ንሞት ትወልዳ። ኣቱም ፍቁራት ኣሕዋተይ ኣይትስሓቱ። ጽቡቕን ምሉእን ውህበት ካብ ላዕሊ እዩ፣ ካብቲ ዘይልወጥን። ኣብ ጸልማት ክንነብር ዘይሓደገናን ኣቦ ብርሃናት ዝኾነ ዚወርድ እዩ። በኹሪ ናይ ኵሉ ፍጥረቱ ምእንቲ ክንከውን ኢሉ ኸም ፍቓዱ ብቓል ሓቂ ወለደና። ፍቁራት ኣሕዋተይ ነዚ ዅሉ ትፈልጥዎ ኢኹም፣ ግና ነፍሲ ወከፍ ሰብ ንምስማዕ ቕልጡፍ፣ ንምዝራብ ደንጓይ፣ ኸምኡን ንዅራ ደንጓይ ይኹን። ከመይ ኵራ ሰብ ናብቲ ኣምላኽ ዝደልዮ ቕኑዕ ሕይወት ኣይብጽሕን እዩ። ስለዚ ንርኽሰት ዘበለን ነቲ ደንፊዑ ዘሎ ኽፍኣትን ካባኹም ኣርሕቑ። ነቲ ኼድሕነኩም ዚኽእል ኣብ ልብኹም ተተኺሉ ዘሎ ቓል ድማ ብገርነት ተቐበልዎ። ገበርቲ ቓል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዐ ቓል ኰይኑ ገባሪ እንተ ዘይኰነ ንሱ ነቲ ገጹ ብመስትያት ዚርኢ ሰብኣ እዩ ዚመስል። ንሱ መልክዑ ይርኢ፣ ክይድ ኢሉ ኸዓ ብኡብኡ እንታይ ከም ዚመስል ይርስዕ። እቲ ናብቲ ሓድነት ዝህብ ፍጹም ሕጊ ኣተኪሩ ዚጥምት፣ ኣብ ምጥማቱ ድማ ዚጸንዕ፣ ነቲ ዝሰምዖ ኸይረስዐ ኸዓ ኣብ ግብሪ ዘውዕል ሰብ ግና ኣብ ኵሉ ግብሩ ብፁእ እዩ። ሓደ ሰብ ንእግዚኣብሔር እምልኽ እየ እንተበለ ንልሳኑ ግና ገቲኡ ዘይክእል እንተኾነ ንገዛእ ርእሱ ደኣ ይጥብራሎ እምበር ኣምልኾኡ ኸንቱ እዩ። እቲ ኣብ ቅድሚ እግዚኣብሔር ኣቦ ንጹህን ርኽሰት ዘይብሉን ኣምልኾ ገዛእ ርእስኻ ካብ ርኽሰት ዓለም እናሓሎኻ ንዘኽታማትን መበለታትን ኣብ ግዜ ጸበባኦም ምርዳእ እዩ።